على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ከምቲ ብቐዳማይ ወይ ከዓ ኣብ ዝሓለፈ ክፍሊ ዝገለጽክዎ፣ ንሕና ኣድማዕቲ ክንከውን ቀንዲ ኣብቲ ናይ ጽቡቕ ናይ ደቅና፣ ኣብቲ ደቅና ብርቱዓት ዝኾኑሉ ነገራት ኣተኪርና፣ ነቲ ናቶም ድኽመታት እንዳ ኣቃለልና ምኻድ፣ እሱ ሓደ ካብቲ ኣድማዕቲ ዝገብረና እዩ ማለት እዩ። ኣብዚ ናይ ሎሚ ኣርእስቲ፣ ማለት፣ ጠብዓን ዝኾነት ስድራ ቤት ኣብቲ ናይ ምንባይ ስራሓ፣ ማለት ቀለልቲ ብቐሊል ክናበዩ ዝኽእሉ ውላድ ክህልዋ ክእል እዩ፣ ወይ ከዓ ካብቶም ብርትዕ ዝበሉ፣ ማለት ክብድ ዝበለ ስራሕ ማለት ዘድልዮም፣ ናይ ምንባይ ስራሓት ክብድ ዝበለ ዘድልዮም ውላድ ክህልዋ ክእል እዩ። ማለት ንኩሉ ናይ ምንባይ ስራሓት ብሓንቲ ዓይኒ ክንሪኦ ኣይንኽእልን ኢና። ስለዚ ኩሉ ግዜ ንሕና ከም ኣናበይቲ ግን ኣብቲ ናይ ኣድማዕነት እሱ ክቕጽል እዩ ማለት እዩ። ወላ ማለት እቲ ውላድ ይፈላለ እዩ፣ ብርትዕ ዝበለ ኣሎ፣ ክብድ ዝበለ ኣሎ። ግን ኣብ ኩሎም ከነድምዕ ንኽእል ኢና። ማለት እቲ ጽቡቕ ናቶም እንዳረኣና፣ ነቲ ናቶም ብርትዕና እንዳረኣና፣ ነቲ ናቶም ማለት ድኽመታት እንዳቃለልና ክንከይድ ከለና፣ ሶ እዚ እቲ ኣድማዕነት፣ እዚ ኸኣ ኣብ ኩሎም ክንሰርሖ ንኽእል ኢና። ግን ኣብ ርእሲኡ ኸኣ ክንፈልጥ ኣለና። ማለት ሲ ቅልል ዝበለ ዓይነታት ናይ ምንባይ ስራሕ ክህልው ይኽእል እዩ። ከምኡ እውን ማለት ብርትዕ ዝበለ፣ ብሕልፊ ኸኣ ኣብቲ ውላድ ዝተመርኮሰ ናይ እቲ ምብርታዕ ናይ ምንባይ ብብዙሕ ረቋሕትታት ክመጽእ ይኽእል እዩ። በቲ ከባቢ ናይቲ ውላድ ክመጽእ ይኽእል እዩ። በቲ ውላድ ባዕሉ እውን ክመጽእ ይኽእል እዩ። ኦኬ፣ ሶ ሕጂ ኣብዚ ዝስዕብ ክፍልታት ማለት ካብዚኣቶም እቲኦም ብብርቱዓት ዝፍለጡ ውላዳት እንታይ ዓይነት ምዃኖም ብዛዕባኦም ክገልጽ እየ ማለት እዩ። ሶ ኣብዚ ሎማዓንቲ በቶም ብADHD ዘለዎም ውላዳት ብኦም ክንጅምር ኢና ማለት እዩ። እዚኦም በዚ ዓይነት ማለት ብADHD ዘለዎም ዝፍለጡ ማለት ኣቆልዑት፣ እሳቶም ፍልይ ዝበሉ እዮም። ጠብዓን ከም ሕማም ኣይኮና ንሪኦ ንዚታት፣ እንታይ ደኣ ከም ዓይነት ናይ ቆልዓ ኢና ንሪኦ፣ ዓይነት ናይ ሰብ። ኦኬ፣ ማለት ሓተ እቲ ጠብዓን እቲ መበገሲ ናቱ እውን ንምንታይ ሓደ ውላድ ADHD ዝህልዎ ንዝብል ሕቶ፣ ማለት ብዓለም ለኻዊ ንጹር መልሲ ኣይርከበሉን እዩ። ኦኬ፣ እንታይ ደኣ ግምታት ኣሎ፣ ግን ንጹር መልሲ የለን ኣብዚ። ሶ ሕጂ ንዚኣቶም ከም ሓደ ሕማም ዘሎ ወይ ከዓ ኸለል ዘሎ ዘይኮና ንሪኦ፣ እንታይ ደኣ ከም ዓይነት ሰብ ክንሪኦ ኣለና። ሕጂ ADHD ዘለዎም ውላዳት እዚኣቶም ፍልይ ዝበሉ ሰባት እዮም። ኣብቲ ናይ ምንባዮም ከዓ ብርትዕ ዝበሉ እዮም። ኦኬ፣ ሶ ቀዳይ ነገር ብምንታይ ኢና ንፈልጦም? ንክንፈልጦም፣ ጠብዓን ኣብ ናይ ቁልዕነት ደረጃ፣ ብሕልፊ እቲኦም ቅድሚ 6 ዓመት ዘለዉ ኣቆልዑት መብዛሕቶም ከም ናይ ADHD ዘለዎም ምልክታት ይመሳሰሉ እዮም እቶም ኣቆልዑት። ማለት ናይ ጠባይ ናይ ኣቆልዑት ሲ፣ እቲ ጠባይ ናይ ኣቆልዑት ወይ ከዓ እቲ ቆልዑ ዝብገስሉ ዓይነት ናይ ብርቱዕ ኩነታት ኣብቲኦም ADHD ዘለዉ ቀጻሊ ይኸውን ማለት እዩ። ኦኬ፣ ሶ ሕጂ እቲኦም ADHD ዘለዎም ሰባት ክልተ ዓይነት ፀገም ኣለዎም ወይ ከዓ ፀገም ዘይኮነስ ክልተ ዓይነት ዘበርትዑ ኩነታት ኣለዉ ማለት እዩ። ሓደ እቲ ናይ ምንቅስቃሳቶም ብዙሕ ምንቅስቃሳት ማለት እዩ። ኦኬ፣ እቲ ካልኣይ ከዓ ናይ ምትኳር ዓቕሞም፣ ያኒ ኣብ ሓደ ስራሕ ከተኩሩ ሲ ዘለዎም ዓቕምታት ኣብዚአን ክልተ እዮም። እቲአን ማለት በዚአን ክልተ ምልክታት እዮም ዝፍለጡ። ኦኬ፣ ሶ ጠብዓን ኩሎም ኣይኮኑን ብዙሕ ምንቅስቃሳት ዘለዎም። ገሊኦም ጥራሕ ናይ ምትኳር ፀገም ጥራሕ እዩ ዘለዎም። ገሊኦም ከዓ ናይ ብዝሒ ምንቅስቃሳት እዩ ዘለዎም። ኣብዚ ክፈላለዩ ይኽእሉ እዮም ኦልሬዲ። ኦኬ፣ ሶ ጠብዓን እዚ ዓይነት እዚ ADHD ንብሎ ዘለና ኣብ ወዳት ጥራሕ፣ ብብዝሒ ኣብ ወዳት እዩ ዝመፅእ፣ ግን ኣብ ኣጓልት እውን ይመፅእ እዩ። ኦኬ፣ ሕጂ እተን ኣጓልት ኣብቲ ናይ ምንቅስቃስ ብዙሕ የብለንን ማለት እዩ። ያኒ ብዙሕ ኣይንቀሳቐሳን እየን። ኣብቲ ናይ ምትኳር ግን ኣብኡ ፀገም ኣለዎን እውን ንሰን። ሕጂ ብኸምኡ እንታይ ይብሉ? እቲኦም ምንቅስቃሳት ዘብዝሑ ውላዳት ማለት እቲኦም ADHD ዘለዎም ብዙሕ ምንቅስቃስ ዘለዎም ዓይነት ውላድ ወይ ዓይነት ሰባት እዚኦም ቀልጢፍካ ኢኻ ትፈልጦም። ADHD ከም ዘለዎም ሲ ኣቐዲምካ ክትፈልጦም ትኽእል ኢኻ። እቲኦም ደይብሎም ከ ብADD ዝፍለጡ እዚኣቶም እቲ ማለት ምንቅስቃስ ስለ ዝጎድል ዘሎ ቀልጢፍካ ናይ ፀገማቶም ክትግንዘቦ የደንጉየካ ማለት እዩ፣ የፀግመካ። ኦኬ፣ ኣጓልት ካብኣቶም ሓደ እየን። ማለት ኣጓልት መብዛሕተን ADD ዘለዎን። እሱ እንታይ ማለት እዩ? ኣብቲ ናይ ምትኳር ዘለዎን ድኽመት እሱ እቲ ፀገም እምበር ብዙሕ ናይ ምንቅስቃስ የብለንን። ኦኬ፣ ዝኾነ ኮይኑ እዚ ጠብዓን ባዕልና ከም ወለዲ ጥራሕ ክንጥንቀቕ እዩ ዘለና። ኣቐዲምና ምእንታን ማለትሲ እቲ ኩነታት ኣቐዲምካ ክትፈልጦ ከለኻ፣ ኣቐዲምካ መልሲ ክትህቦ ከለኻ፣ ኣቐዲምካ ፍትሕታት ክትገብረሉ ከለኻ ሞር ይቐለልካ ማለት እዩ። ንድመፅእ እቲ ናይ ምንባይ ኩነታት ኩሉ ክቐለልካ እዩ ድሕሪ ኣቐዲምካ ትፈልጥ ኮንካ። ድሕሪ ደንጊኻ ትፈልጥ ኮንካ ግን ፀገም ኣሎ። ምክንያቱ ብዙሕ ነገር ይቀያየር እዩ ዘሎ፣ ብዙሕ ነገር ይሓልፈካ ኣሎ። ማለት ኣብቲ ብንእሽቶኦም ከሎ ክትበፅሖ ትኽእል ነርካ ነገራት እሱ ሓልፈካ ኣሎ። ኦኬ፣ ሶ ሕጂ ብኸምኡ እቲኦም ክልቲኡ ዘለዎም፣ ኦኬ፣ ማለት ናይ ድኽመት ናይ ምትኳር ከምኡ እውን ናይ ምንቅስቃስ ብዙሕ ምንቅስቃስ ዘለዎም እዚኦም መብዛሕትና ቀልጢፍና ንፈልጥ ፀገም ከም ዘለዎም። ኦኬ፣ እቲኦም ካልኦት ግን የፀግመና እዩ። ዝኾነ ኮይኑ እዚኣቶም ኣብ ብዙሕ ፀገማት ኣሎ ሰራሕተን። ያኒ ሓደ ካብኡ ናይ ብዙሕ ምንቅስቃስ ኢልና ኣለና። ካልኣይ ከዓ ኣብ ሓንቲ ነገር ምትኳር የፀግሞም እዩ። ኣብ ርእሲኡ ከዓ ንውሒ ናይቲ ምትኳር ማለት ሕጂ ጀሚረ ምትኳር ክሳብ ክንደይ ክኸይድ እየ? ኦኬ፣ ፀቢብ እዩ እቲ ግዜ ዘተኩርሉ ሓደ ነገር። ብኸምኡ ይቀያይሩ እዮም ብብዝሒ። እቲ ማለት ብሓንቲ ክፃወቱ ጀሚሮም ንዓ ገዲፎም ካልእ ዝፃወቱ፣ ሓንቲ ስራሕ ጀሚሮም ኣብ ካልእ ይኸዱ። ኦኬ፣ እዚ ኣብ ገሊኦም ኣቆልዑት ክህልው ይኽእል እዩ፣ ግን ኣብቲኦም ADHD ዘለዎም ቀፃሊ ይኸውን። ኦኬ፣ ሶ ኣቐዲምና ክንፈልጥ ከለና ኣቐዲምና ሓገዝ ክንህብ ንኽእል ኢና ማለት እዩ። ያ፣ ዳሕራይ ካብቲ ፀገማት ከዓ ብዙሕ ርስዑ እዮም። ነብሶም ክንዝሙ ይክእሉን እዮም፣ ማለት ክሰርዑ የፀግሞም እዩ፣ ሓገዝ የድልዮም ይብኡ። ያ፣ ኣብ ርእሲኡ ከዓ ማለት ያኒ ኣብ ገሊኡ ናይ ማለት ናይ ሓደጋ ዝኾነ ኩነታት ማለት ፅቡቕ ኢሎም ሴንስ የብሎምን። ማሲ ከምዚ ሓደጋታት ዘለዎ ኤርያታት ቀልጢፎም ኣይፈልጡን እዮም ሓደጋ ከም ዘሎ፣ ክጉድኡ ይኽእሉ እዮም። ኦኬ፣ ኣብ ርእሲኡ ከዓ ናይ ማለት ክሰርሑ ከለዉ መብዛሕትኡ ግዜ ኣቐዲሞም ኣይኮኑን ዝሓስቡ። ኦኬ፣ ኣቐዲምካ ሓሲብካ ዳሕራይ ትተግብር፣ እዚ ዓይነት ሲስተም የብሎምን ንሳቶም። ቅድም ይገብሩ እዮም፣ መምክን ዳሕራይ ይሓስቡ ኮኑ። ኦኬ፣ ሶ ሕጂ ንከምዚኦም ዓይነት ሰባት እቲ ናይ ምንባይ ስርዓትና ኣዝዩ ክቕየር፣ ያኒ እቲ ሲስተም ናትና ናይ ምንባይ ማለት ብክልቴና ከምቲ ንብሎ ኩሉ ግዜ ኣቦን ኣደን ብሓንሳብ ኮይና ንዕኦም ዝሰማማዕ ዓይነት ኩነታት ኢና ክንፈጥር ዘለና። ኦኬ፣ ሶ ኣብ ርእሲ እዚ ከዓ ኩሉ ግዜ ማለት ናይ ሓገዝ፣ ናይ ደገ ሓገዝ ከድልየና እዩ፣ ናይ ክኢላ ሓገዝ ከድልየና እዩ። ሶ ሕጂ ንሕና ድልዋት ክንከውን ኣለና። ማለት ክንሓባብእ ገለ ማሲ፣ ኖ፣ ወደይ ከምዚ የብሉን፣ ጸገም የብሉን ኢለ ክሸፋፍን ኣብኡ ግዜ ከጥፍእ የብለይን። ላኑ ብኡ እንድሕር ግዜ ጥፊኤ፣ እቲ ንውላደይ ክበጽሖ ዝኽእል ወይ ሓገዛት፣ ኣቐዲሙ ክረኽቦ ዝኽእል ሓገዛት፣ እቲ ዕድላት የምልጦ ኣሎ ማለት እዩ። ሕጂ ኣነ ብኡ፣ ማለት፣ እቲ ግቡኦይ ኣነ ከም ስርዓት፣ እዚ ናይ ውላደይ ፍልይ ኢሉ ዘሎ ነገር ነቲ ህይወተይ ክቕይር ዝኽእል እዩ። ንዓይ ህይወተይ ኩሉ ክቕይረኒ እዩ፣ ያኒ። ኦኬ? ሶ ሕጂ በዚ ምኽንያት እዚ ኣቐዲመ እቲ ዘድሊ ሓገዛት ክረክብ ክጽዕር እዩ ዘለኒ። ኦኬ? ግን ኩሉ ግዜ ንሕና ክርድኣና ዘሎ እኑ፣ እዚ ዘለዎ ውላደይ፣ እዎ ብልፍዕል፣ ያኒ፣ ኣብ ሓንቲ ነገር ኣይተኩርን እዩ፣ ግን ኣብ ብዙሕ ነገር ግን ከተኩር ይኽእል እዩ። እንታይ ማለት እዩ እዚ? ማለት ሕጂ ምሳኻ እንዳተዛረበ ኣጋጣሚ ካልእ ነገር ለውጥታት እንድሕር ኣሎ ኣብቲ ከባቢኡ ቀልጢፉ እዩ ደስተባህል። እዚ ሓደ ብርትዕና እዩ ንባዕሉ። ኦኬ? ዳሕራይ ከኣ፣ እዚ ብርትዕና እዚ ኣብ ብዙሕ ነገር ክጠቅም ይኽእል እዩ። ማለትሲ እቲ እሶም ካልእ ዓይነት ሰብ እዮም ደኣ ኮይኖም ዘለዉ እምበር፣ ኣብ ሓንቲ ከተኩሩ ይከኣሉን ዘለዉ እምበር፣ ካልእ ዓይነት ክእለታት ኣለዎም። ክመጽእ እዩ እዚ ምስ ግዜ እንድሕር ደኣ ንሕና ኣቐዲምና ፈሊጥና እቲ ጸገም፣ ናይ ክኢላታት ሓገዝ ረኺብና፣ ዳሕራይ ከኣ ተኸቲልና፣ ማለት በቲ ናይ ክኢላታት መምርሕታት ብኡ ተሰሪዕና እንድሕር ደኣ ንውላድና ዓቢ ሓገዝ ጌርናሉ፣ ኣብ ህይወቱ ዓቢ ምዕባለ ክገብር እዩ ማለት እዩ። ጽቡቕ ዓይነት ምዕባለ ማለት ላዕሊ ዝበጽሑ ሰባት ኣለዉ። ADHD ዘለዎም ሰባት ላዕሊ ዝበጽሑ ሰባት ኣለዉ። ኦኬ፣ ግን ስድርኦም ስለ ኣቐዲሞም ዝፈለጡ፣ ስለ እቲ ዘድሊ ሓገዛት ኣቐዲሞም ስለ ዝገበሩ ላዕሊ ብጺሖሞም ማለት እዩ። ኦኬ፣ ብርቱዕ እዩ ንዚኦም ክትናቢ፣ ግን ከኣ ኩሉ ግዜ መገድታት ኣሎ ንዕኦም ዝኸውን ማለት እዩ። ኦኬ፣ ሶ፣ ጠብዓን እዚ ከምቲ ዝበልናዮ፣ ከምዚኦም ዓይነት ሰባት ብዙሕ ሙረተብ ዝኾነ ገዛውቲ የድልዮም። ማለት ሓታ እቲ ሓያትና ንሕና ማለት ህይወትና እውን ሞር ስሩዕ ክኸውን ኣለዎ። ኣብ ከምኡ እዮም እሶም ጽቡቕ ክነብሩ ዝኽእሉ። ሮቲናት ክንምህሮም ኣለና። ከነልምዶም ኣለና ሮቲናት። ብምልማድ እዮም ሞር ጽቡቕ ክሰርሑልካ ዝኽእሉ። ግን ሃንደበት ሕጂ ከምዚ ማለት ብዙሕ ዝቀያየር ዓይነት ናይ ህይወት ኣገባብ ንዕኦም ሞር ኣዳናጋሪ ዝኾነ እሞ ኸዓ ኣብቲ ጸገማቶም ክጎድኦም ወይ ከዓ ከማዕብሎም ኣይክእልን እዩ። ሶ ብኸምዚ ምኽንያት፣ ኣብዚ ሕጂ ኣቐዲምካ ፈሊጥካ እቲ ዘድሊ ሓገዝ ረኺብካ ንውላድካ ኣብቲ ዝብጻሕ ክተብጽሖ እዚ እቲ ኣድማዕነት። እምበኣርከስ ኩሉ ግዜ ወላ እቶም ብርቱዓት ንብሎም ውላድ እውን ናቶም ብርትዕና ኣለዎም። ንዕኡ እንዳሓዝና፣ ንዕኡ እንዳተኸተልና ክንከይድ፣ ዳሕራይ ኩሉ ግዜ ክንፈልጦ ዘለና፣ እቲኦም ብርቱዓት ንብሎም ዘለና ዓይነት ውላድ ንብርቱዕ ግዜ ዝተወለዱ ውላድ እዮም ኢልና እንዳጸባበቕና ምኻድ እዩ። ክሳብ ኣብቲ ዝመጽእ ንራኸብ። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.